تاريخ مصحفتي خونو قدوسان صحفات مس تفتش مبجسن مراغودن استفلالي ارستات يوم زخونخا منچن بقعتن زلو ነገር ድማ እናተመጠጠ ይዝኸይድ ስለዝኾነ ይምባር ታሪኽ ኤርትራ እንክትፈትሽን እንክጥምትንውን እናገፍሐን እናዓምቆን ዝኸይድ ንጹር መሰረት ዘሎ ታሪኽ ኣሞንጎ ኣይብተኸን ኣይሃሰስንውን ክሳብ መወዳእታ ኸኣ ሒዝካ ይጓዓዝ ምድሪ ኤርትራ ምድሪ ታሪኽን ቅርስን ምድሪ ባህልን ሃይማኖትን بمساخوتي ناب تاريخ إيرترا مستطمت اتيزانتا ناقفحن نعمقون يزغيد سلامنتاي أبي بخما يزوب الحطاتات دما بولو مرسة ترخب اللهم عوشت إيرتران زهولو قلز عباطة تاريخ السنة قرسي هايمانوتن بحلاو لمدتاتن ندحرت ملسيل كامس اتحسب زوم عبيتي ارستات النعمقون الناس وفحون كخودن كلو توساق تمسات امسفوتر الكا مدر إيرترا مدر تاريخن قرسن مدر بحلن هايمانوتن نزبل اب بحلا دما بملئات نخطر مصعي خلكا إيرترا بزيكاتي أب علم وحدات مودادرتي زركوبو نايك أربع تاريخ نابت انت تماليسكا بزعبا قرصن هايمانوتن انك تفتشون مسرت كل نجر مخانا يزبر هالكا أب جزيت انتي وقعوا هايمانوت كريستنا نامدر أج أزيك الممتاو إذا خبابي زنوبر أمنتن أردادان كمون نخرستنا بايتا زنسفه قلرا وحيتات مسألة رئي هجيك أدمي أبونا سلامة تاريخ متاونا ولا نزي كريستنا منا مسيوه نزبل أب مفارق قدامي كفل زمن هسو هندكي استبعاله حنتي هندكي استبعالت نجستي أب مروي حجي السودان زبها زلو وكا هو السودان استبعاله مدينة ناي كريستنا إنيرو أبزس نبرز نبرت عمت نبتي يروساليم استبعاله كريستوس تقابلون قبرت بالسحنيرة كاب أبجزي أوريت أبزي زي هسو هندكي استبعاله أب قبر حواريات مقراش شمونته كمن رخبه ما بقى كبسح نب يروساليم كده أو بس كده زعبات أمكتة كريستنا أب هاجركم يلنا موني نعاقة المعاكيلون عوات مئو نبذ عادة أمكتة كريستنا حيزوهم مس جيروا فيليب واستبها عليه كفتهم عرض 7 كلتن سلزي إذا هسوا هندك يستبها على أما فارق قدامك في الزمن نب هاجرنا من السلزم سألنا اتزاء الله زبها الإمنة أب عالم أب هاجرنا أب حماسين أب إرتراك سر حسانيه نزي وأب سلام على حراي أفتي ناي حق أني زخونه قدوس قربانن ጥምቀትን ከበና ዝሃለ ዛዕባ በሰላማ ኸንብል ነርኩና ድህሪ ስለዘመፀና ተኻላይ ስለዘሰባብ ሃገርና ልክዕነት ዝነበረ እምነት ጽቡቅ ይር ስለዘማዕበለና አቡነ ሰላማ በሃገርና አብ ታሪኽ አለዎ ታሪኹን ኩሉ ሰብ ክፈልጦ ይግባእ ودسب بحبار كنبر انتر أخوينو بزاحت رقوحيتات يمزر ليو نحبراوي ترنافة زدلدلن زمكرن أوشت حبرة السب زفتر بحالي دما وسان ترايت صوت بتوساخي اتزعبين بمنفساون أكلاون مرلاون حلناون حقيفو حزكا زخل أمنات ويدما هيمانتون وسانيو إذن حبرة السب أب حدا كم زقو عزن أب حدا أمنات كم زرع من يقبرمو بسلامن بأقبابن كنبر يقل أزي نعشحات عمتات صريحيو جناون يسرح له نفس السين رابعين كفل الزمن ويدما نشحشو منتميتن عامت أنا دحريت مسن ملس عبزي حبرة السب عبي تراس تصاوته وسان زخونة تاريخ نركب قدم رابعي كفل الزمن بحفشة قدم 330 عام تمرت جز دما بفلاي حزب إيرترا بحفشة دما بهر أجازي مالت ملؤ مدر حبشان كبابين بحق أوريتيو زمرح زنبره بزي كازي أبستفلالو يوتاوتات زأمنو نبارو
እቲ ኣብቲ ግዜ ዝነበረ ሕብረተሰብ ምስ ተድሒሩ ዝመጽ ሃይማኖት ክርስትና ዘላሊ ኣካል ይደሊ ነበረ ብዝተፈላለዩ ነጋዶን ዘዮግዓውያን ሰበኽትን ኣቢሉ እኳ እቲ ሃይማኖት ይቀላቀል እንተነበረ ጸላውን ፍሉጥን ግን ኣይነበረን ኣቡነ ሰላማ ክሳቴ ብርሃን እምበኣር እቶም ቀዳማይ ናብ ምድሪ ኣጋዚ ዝተላእኩ ሃዋርያ ነበሩ እስከ በመጀመርያ ነቲ ቀዳማይ ጉዕዞን ድሕረ ባይታ ኣቡነ ሰላማ ንርአ እዚ ሰላማ እዩ ሽሙ ሰላማ ኸ ናይ ምድሪ ኣጋዚት ሰላም እዩ ናይ ምድሪ ኣጋዚት ክብሪ እዩ ናይ ምድሪ ኣጋዚት ኣብ ግዜ ጥሜታ ጽጋብ ኣብ ግዜ ዕርቃና ክዳን ኣብ ግዜ ቁሪ ሙቆት ዝህብ ሰላም ድህቢ ሰላማ ማለት ሰላማ ኣብ መንጎ እግዚአብሔርን ሰበን ተዓርቕ ማለት እዩ ሰላማ በይነ እግዚአብሔር ወሰብ ይድሎ ኣብ መንጎ ሰባትን እግዚአብሔርን ከተዓርቕ ዝኸው ኣብ ጸጋ ተዋሂቦም ሸዑ ስለዚ ምድሪ ኣጋዚት ኩሉ እንተናናታ በረኸት ናይ ምድሪ ኣጋዚት ኢሉ እቲ ጳጳስ ተነቢሎም ስለዚ ሽሞም ሰላማ ድሓርግን መፀውዒ ፍሬምናጦስ እናተባህሎም ዝጽውዑ ነይሮም ስለዚ ኣብቲ 7 ዓመት ምስ ገብሩ ናብቲ መድቲ ብቑዕ ዝኾነ ናይ ክርስትና ኣትዮም ኣብኡ ከዓ ነቲ መምህሮም እናቐደምዎ እናሓለፍዎ እዮም መፅኦም ልክዕ ናይ መንፈስ ቅዱስ እዩ ነይርዎም ስለዚ 7 ዓመት ገይሮም ብ245 እዮም ተወሊዶም ኣብ ውሽጢ 7 ዓመት ከዓ ወዲኦም እቲ ትምህርቲ ኣዝዮም ኣጣናቅዎም ናይ ወንጌል ኩሉ ናይ እቲ ዝግባእ ትምህርቲ ናይ ክርስትና ኣማዕቢሎም ኣባ ሰላማ ክሳቴ ብርሃን ብዕለት 26 ሕዳር 245 ዓመተ ምህረት ግዝ ኣብ ግሪክ ጢሮስ ጽሪ ዝተባህለ ተወልዱ ብዕለት 5 ጥሪ 245 ዓመተ ምህረት ግዝ ከዓ ጳጳስ ጢሞቴዎስ ኣጠመቕዎም ድሕሪ 7 ዓመቶም ድማ ትምህርቲ ጀመሩ ብቀዳማይ ቅዱስ አትናቴዎስ ተባህሉ ብ252 ዓመተ ምህረት ግዝ ሙሉእ ሕጊ መጻሕፍቲ ቤተ ክርስቲያን መዝሙር ዳዊት ብሉይን ሓዲስን ዘማልአ ተምሃሩ ገማግም ባሕሪ ኤርትራ ምንጭ ኩሉ ታሪኽ ምድሪ ኣጋዚ እዩ መንቀሊቶም ዓበይቲ ታሪኽ ናይ ዝኸባቢ ኮይኑ ድማ ይቕጽል ኣሎ ብገማግም ባሕሪ ኤርትራ ዘይጅምር ታሪኽ ምናልባት እቲ ዝቐለለን ዓብይ ጽልዋ ዘይብሉን እዩ ክኸውን ዝኽእል እቶም ዓበይትን ጸለውትን ታሪኽ ናይ ዝኸባቢ ናይ ጥንቲ ምድሪ ሓበሻ ግን ብቀይሕ ባሕሪ እዮም ዝጅምሩ ኣባ ሰላማ እምበኣር ምስ መሮጵዮስ ኣኩኡን ምስ ኣዶስዮስን ካልኦትን ወዲ 12 ዓመት ምስ ኮኑ ብቀይሕ ባሕሪ ኣቢሎም ንዑደትን ንመጽናዕትን ብ257 ዓመተ ምህረት ግዝ ንመጀመርያ ግዜ ናብ ሃገር ኤርትራ ኣተዉ ንሽዱሽተ ወርሒ ዝኣክል ኣብ ኤርትራ ማለት ኣብ ባሕርን መሬትን ድሕሪ ምጽናሕ ኣብ ስግር መረብ ማለት ኣክሱም ምስ ንጉስ አልአሜዳ ብድሕሪውን ምስ ዝቐጸሉ ነገስታት ክሳብ 325 ዓመተ ምህረት ግዝ ጸንሑ ነቶም በዓል ሚናስ ዝበሃሉ ወይ እንበረም ዝበሃል ናይ ኦሪት ሓላፊ ናብ ኢትዮጵያ ኣብቲ ኣክሱም ዝነበረ ናይ ክርስትና ንዕኡ እዚ እምነትኩም ጎዘለዩ ግዝረትኒ እምነትኒ ኣለኩም እቲ ናይ ክርስቶስ ጸጋግን የብልኩም ጥምቀት የለን ክርስትና የለን እቲ ቁርባን የለን መስቀል የለን ኩሉ ጎድልኩም ኣሎ ኢሎም ተዛሪቦም ዝሓስኻ እሞዚ ካባኻ እንላዕሊ ዝፈልጦን ዝግደሸሉን የለን ስለዚ ምስቶም ዝምልከቶም ክንዛረሞ እስኻ ባዕልኻ ንግብፂ ኸድካ ናብ ጳጳስ ቅዱስ አትናቴዎስ ከድካ ኢኻ ነቲ ጉዳይ ከተሳልጦ ትኽእል ምስ በሎ ስብውሽጡ ከምኡ ብሕልምና ተረኣዩ ነይሩ ስለዚ ናብኣቶም مسكده ولك زم إذانا سايزانا دبها الحوات سميم نيرام دناقل على حدا منبركا سميم نجي سميم نيرام من هاي سجانا أكثر من مرة سلازي مستزارارو لسمكات حاجة سام زبل المجد زخون سنك خلوا خنيبنا هراي زبل أصحاب خان العلي نحن ندلين فوتون يبلنا نيلهم تبقي سام على سي عمت اتيقا بمنجد إزانا سايزانا نستبهلو أحوات مالت أبرها واصبها نايت غزي نغستات أقسومن مسقدس ميناس إبيس قوبوس أقسومن بمرددا
ببئسنا نخمصو فرميناطوس مالت أبا سلامة نامنبر ماريقوس قبسي اسكندرية تلاقو بمنقدك إيح بحري بمارسا تخلايكا ناب قبسي بسلاماتو كالا يقعزو ابن سلامة كسات يبرهان نحمش عمتا زاكل اب قبس دحر مصناح بيد قدوس باباس اطناتيوس بعلت 18 تحساس 330 عام تمرت جز تقبو بدحرزي نهاجر إرترا زخون ملؤ نوايا قدوسات مالت تابوتات مساقلن صنحاحات الباسات قبا ميرون حيزوم مسمسنيتهم بمنقد قيح بحري مارسا تخلاي اتو بدحرزي اتو قعزو نفس حل امرحي مدرسة حل ناي زقربا غزي ناي صنعتن متكلن ناي دحنتن وحسنتن ناي عاوتن برنا صنتن طراي كونتن مدرسة حل عب غزي طنتون انتخوني ممالالس قدوسان ابوتات كم زنبرت يزغلاص زيادة زفولت وزيادة تاريخ تمارمرت له ونديم أنا كان كبتي قربان هاسسي لدرهم كوسس حلسي أزياء تباركة تقدسن هاي تاريخ تجاز اللواء كبر اللواء بزحات قدسان أنا بزهاجر دموعو كاب استفعل عليه كاب إيروبا هونو كاب مأكلهم فراق هونو نزهاجر تجاز لدلواء أو يبغتهم ولا سمعت النت كفولنا أو إلى دموعو نبي إرتا كموعو خلو بزا سحل يوم هزب سهلكا غاشا تقبل لك كم زي زلنا غاشا تقبلوا صبوق غيرو اخبيرو بزي شجر حلفهم سلنبره تباريخو يشوطا قدس وطايو ولا صح جدي هاجرنا غران بلون لا مع الهاجر بحريها كبي زخونه صغازلو فلطوهم كلهم توم دق هاجرون فلطوهم عبي صغازلو كندي تسوورو قدسان اغزابير دلو سلازي ابا سلامه بو غيرم بهاجر غيرم ام دبرسنا حليفهم سلازي صغاي بسلسته ميتن 30 عام تمرت جز اب كلاي غعزو ابن سلامة كساتي برهان كاب غبصي تبغيسوم قيح بحر سنطيقوم مارسا تخلاياتو امارسا تخلاي شوعه معلتي دحر مصناح بمدرسه حل ابيلوم دبر سيناتو كاب زخلو بوتاتات ابن سلامة كساتي برهان سلمتاي دبر سينا مريصوم اب تاريخ اغاطامي وي دما هاندبتنت كساب زيهلو اتنصور مرسيو كركب زلو هو دبرسينا قرسنا إرتراعها أزي أقداسي تكونت ولا كوا بزوح كمتي زدل كستاين تزيت ديست كيستو عنا لون تصنعنا دبرسينا حنتن نوزادرت زي لا قرسنا هاجر يعني إرتراع حجرنا قرنا استغال خير يجبلو حجرنا قران حجي ساحل عينتيو أون حوان كم زلوا بزوح أمرات كم زجبر نايعت عنجنا كم زي شتت قرصات ناي قدمات برانات ديو غله قرطات مصحفتون كم زركبو تماو بصح يوحتنا ينغرنا او دما بعل دبر سالا بعل داونا بيتروس بعل مريم صلام بعل مريم قياس تبعلا قدامات اونا سلاما زقدمو غنماس كم زل ينغر كاوصيلنا دبرسينا بس دبرسينا قدم اغزتنا مريم عارفات الله سلازنبرت ولا تتمر تخري خلنا ون حجياتا تصقينا دلا تامن من دق تغير اللامبر قدم كم قول الشعب سلست إبراء قيمان يرى تا حولتي تأمني لا إجزاء تفطريا إجزاء مريم أبزي خمسة عرفت يزنقر أفا تاريخ أبقى سلزة عرفت أبا سلامة دما أبقى عارفه دحر أبا سلامة أول بوزحان قدسان يوم نبقى مسيوم ما تساعت قدسان زبهالو كابستف على اللي حقرات أوروبا مسيوم أبقى عارفهم أبا يوحانس تبع لنا تقدم زقدما كاب قبس مسيو أبقى عارفه كلهم قدسان زوز مصو أبتو قدس وطا سلزة هدو انترينا ونكو ابزي زحلفه غزي ندبرسينا كابرح حغرات نغدوان يره حجن احنا تولتي دقي ارترا طراي نغدانا مرقدم كامولو حغر كبابنا مصيوم ينغدوان يره كم يروساليم مونياتو عباي دبر سلدخونه ولا بقدامነት عباي ጥምቀት አባተ ጀሚሩ ቁርባን አባተ ጀሚሩ እግዝት ነባሪያ ጉዜ ስደታ መጽያታ በዘመናት ደብረሲና መመከታ ሀገር ነው እቶም ናብ ግብጽ ይዘፋዱ ንግስታት አክሱም ኤዛናን ሳይዛናን መምጻ አብኑ ሰላማ ክሳቴ ብርሃን መስምዑ ኣብ 40 መዓልቲ ብምትእኽኻብ ምስ ብዙሓት ሰዓብቶም ኣብ 80 መዓልቲ ናብ ሃገር ሓማሴን ማለት ኤርትራ በጽሑ ሙስቶም ኣብ መንገዲ ዝተቐበልዎም አብኑ ሰላማ ክሳቴ ብርሃን ኮይኖም ድማ ናብ ደብረ ሲና ኣተው
እዞም ነገስታት አክሱም ኤዛናን ሳይዛናን በአብነ ሰላማ ከሳቴ ብርሃን አብ ደብረ ሲና ተጠመቁ አብርሃ ወአጽብሃ ዝብል ስሙ ተሃቦም ብድሕሪኦም ን40 መዓልቲ ዝኣክል ብዙሓት ካልኦት ሰባት ተጠመቁ ኣብ ምድሪ ኣጋዚም በኣር ጥምቀት ንመጀመርያ ግዜ ኣብ ገዳም ደብረ ሲና ፈለመ ጉቡእ ኣገባብ ስርዓተ ክርስትና ይጅምራሎ ማለት እዩ መስመፁ ንመጀመርታ ግዜ ጥምቀትን ቁርባንን ኣብ ደብረ ሲና ንአብርሃ ወአጽብሃ ስሞም ኤዛና ዝነበረ አብርሃ ሳይዛና ዝነበረ ድማ አጽብሃ ኢሉ ስሞም ቀይረሎም በዚ ምክንያት ኣብ ሃገር ሓማስያን ኣብ ብዙሕ ቦታታት ኩሉ ዋላ እኳ ኣብ መጽሓፍ ብዝርዝር ተረኸብናዮ ንሸሞንተ ወርሒ ዝኣክል ተቐሚጡ ታቦታትን መስቀላትን ካህናትን ዲያቆናትን ከም ዝሸመ ኣፈ ታሪኽ ይንገር ዝያዳ ዛግር ዝተባሃለት ዓዲ ሕጂ እውን ብስሙ ቤተክርስትያን ተሃኒፃትላ ዘላ ሓንቲ ኣብ ኦርቶዶክስ ቤተክርስትያን ኣርማ እትኸውን መስቀል ናይ ኣባ ሰላማ ከምኡ ጽንዓ እቲ ኣልባሳት ክሳብ ሕጂ ክጸንዕ ኣይከኣለን እቲ ጽንዓ ሓፀውን ዝኾነ ግን ክሳብ ሕጂ ኣብ ዛግር ከም ዘሎ ይንገር ብስሙ ድማ ታቦት ተሃኒፁ ቤተክርስትያን ተቐሪፁ ይርከብ ብድሕርዚ ኣባ ሰላማ ካብ ደብረ ሲና ተበጊሶም ናብታ ካብ ከተማ ኣስመራ 34 ኪሎ ሜትር ርሒቓ እትርከብ ብኣግራብ ተሸፊና ዝነበረት ውሕዳት ተቐማጦ ዝነበሩ ዛግር ኣተው ነታቦት ቅዱስ ሚካኤል ከዓ ዝኣክል በረኸት ሃቡ ማለት ንዋየ ቅዱሳት መስቀል ጽንሓሕ ኩስኩስቲ ጻሕሊ ኣልባሳትን መሶብ ወርቅን ኣበርከቱ እቲ ናይ ሽዑ ዝተዋህበ ገሊኡ ቅርሲ ኮይኑ ገሊኡ ድማ ክሳብ ሎሚ የገልግል ኣሎ 510 መዓልቲ ምጽንሑ ናብ ደብረ ሲና ኣኽለና ኢሎም ብኡ ገምገም የመጽዮም ገምገም ገይሮም ከዓ ኣብዚ ጫፍ ናይ ዛግር ኣብኡ ኣጽሊሎም ማለት እዩ ኣብኡ ኣጽሊሎም ኣብኡ ምስ ኣጽለሉ ከዓ ሰባት ኣዴታት ኣቦታት እሞም ጽቡቕ ዝኾነ ኣገልግሎት ሂቦሞም ንጋሻ ዘደሊ ምቅባር ገይሮም ብከም ዝበለ ኣኽቢሮሞም ተቐቢሎሞም ስለዚ ኣዝዮም ሶም እንታይ ትበሃል ዝዓዲ ኣዝዩ ብገረብ ተሸፈነ ነይሩ ጽቡቕ ገይሮም ዝተቐበሎም ከዓ ሶም እንታይ ዝዓዲ ኢሎም ምስ ነገርዎም ክልተ ለይትን ክልተ መዓልትን ሓዲሮም ውዒሎም ድሕሪኡ እቲ ንዋየ ቅድሳት ዝኣክል ሂቦም ናብዚ ዓዲ እቲ መስቀል ድስቲ ኩስኩስቲ ኣልባሳት ሂቦም ክሳዕ ሕጂ ታሪኽ ተኸቲሉ ተዓቂቡ ጸኒሑ ብሓይሊ ኣምላኽ ኣብዚ እዩ ዘሎ ማለት እዩ ብሃገር ደረጃኻ ሰዓቱ ስለ ዝኣኸለ እታ መንበረ ፓትርያርክ ዘላ ኣቡነ ሰላማ ኣዝዮም ቀዳማይ እናሃለውስ ኣዝዮም ዓቆሮም እዮም ጸኒሖም ተፈልዮም እዮም ጸኒሖም ተታሒዞም እዮም ጸኒሖም ብጎይታ ሕጂ ግን ሰዓቱ ስለ ዝኣኸለ እዛ ሃገር ነፃ ምስ ወፀት ብረኽቲ ስለ ዝኾነት ቅድስቲ ስለ ዝኾነት ሃገርና ናቶም ክመፁ ክኢሎም ኣብዚ ማለት እዩ ታሪኽ ዘይተረፍ ስለ ዝኾነ ሰዓቱ ሓልዩ መፅኡ እቲ መንበረ ፓትርያርክ መስቀላት ኩሉ ናብዚ ዓዲ ዘሎ ማህተም ክገብሩ ምስ ዘለዩ ብልክዕ መስቀል ኣብ ዛግር ጸኒሑ እቲ ንብረቶም ኩሉ ንዋቅሳሃብ ጸኒሑ ብልክዕ ንዕኡ ከዓ ኩለን መሳቐል ምስ ተሰሓባ ክረአያ ናብ ሃገር እዛ ናይ ኣባ ሰላማ መስቀል እያ ተመሪፃ ኣብቲ ግዜ ቤተ እምነት መስቀል ዝበሃል ዘይብሉ ብምስሊ ህድሞን ኣጉዶን ጥራዩ ስራሕ ዝነበረ በኣገባብ ሕጊ ኦሪት ከዓ ይኸይድ ነበረ ምስ ምምጻእ ኣባ ሰላማ ከሳቴ ብርሃን ሰዓብቱን ግን ስሩዕ ቅርጺ ቤተ ክርስቲያን ክሕዝ ጀመረ ነቲ ናይ ኦሪት ሕጊ ድማ ሕጊ ሓድሽ ኪዳን ተወሲኽዎ ብስሩዕ ክቕጽል ከኣለ ብድሕርዚ ኣብዚ ተጠቕሶ ቦታ ዛግር ክልተ ለይቲ ዝኾኑ ብምሕዳር ናብ ድባርዋ ገጾም እዮም ኣምሪሖም ከዋ ሓማስያን ከምዚ ኣቐዲሙ ዝተጠቐሰ ምሂሩ ካህናትን ዲያቆናትን ቤተ ክርስቲያንኒ መሳቅል ታቦትን ኣቢሉ ናብ ድባርዋ ገጹ ወሪዱ ድባርዋ ኣብቲ ግዜ እቲ ቀዳመይቲ ከተማ እያ ነይራ ቀዳመይቲ ከተማ ስለ ዝነበረት መጽሓፈ ስንክሳር እውን እንታይ ይብላ ቀዳመይቲ ቤተ ክርስቲያን ካብ ሃገር ኣጋዚ ኣብ ድባርዋ ተሃንጸት ይብል ኣብዛ ቤተ ክርስቲያን እዚኣ 18 ዲያቆናትን ካህናትን ገሊኦም ዲያቆናት ገሊኦም ካህናት ብማዕረግ ቀቢባ ኣባ ሰላማ እታ ቤተ ክርስቲያን ከዓ ኣብርሃን ኣጽብሃን ሃንጽዋ ሕጂ እኳ ምስ ኩነታት ጠፊኣ እንተኾነት
مقابر حربኛታት ተባሂሉ ተሰሪሑ ዘሎ ምስላም ዝርከብ እታ ቤተክርስትያን ትያዝነበረቶ ቦታ እዩ ነገስታት ናይ ዝኸባባ ሃገሩን ኣብ ኣመጽዮን መጽዮም መንግስቶም ዝቕቡን ዘረጋግጹን ነይሮም አቡነ ሰላማ ከሳቴ ብርሃንን ሰዓብቶምን በሰሜናዊ ክፋል ኤርትራ በመጀመር በሐፈሻ ንብሕር አጋዚ ካብ አምልኮ ጣዖት ዘናገፉ ካብ ሕጊ ኦሪት ናብ ሕጊ ወንጌል ዝመለሱ ኣብ ምድሪ አጋዚ ናይ መጀመርያ ሐዋርያን ጳጳስን ኣብ ርእሲ ምዃኖም ንሓድሽ ኪዳን ካብ ጽርኢ ናብ ግዕዝ ተርጎሙን ፊደላት እውን ካብ ካዕብ ክሳብ ሳብዕ ማለት እተን ዝተረፋ 6 ኣናበብቲ ዝመልኡን ዘሰማምዑን ምዃኖም ከም በዓል ሩፊኖስ ዝኣመሰሉ ጸሓፍቲ ታሪኽ ዝመስከርዎ ሓቂ እዩ ሃገር ኤርትራ ምድረ ቅርሲ ከም ምዃናን ናይ ቅዱሳት መናኸርያ ከም ዝኾነትን እዞም ኣብ መላእ ኤርትራ ቆይሞም ዘለዉ ቅዱሳን ገዳማት ቀንዲ ምስክር እዮም ህዝቢ ምድሪ ኣጋዚ ኣብ ግዜ ጥንቲ ብሕጊ ልቦና ድሓር ብሕጊ ኦሪት ብድሕሪኡ ከዓ ብሕጊ ወንጌል ክምራሕ ክኢሉ ኣብ 4ይ ክፍለ ዘመን ድማ ሃይማኖት ክርስትና ብወግዓዊ ተዘርግሐ ነዚህ ዘራጉድ ሐቂም በአር አቡነ ሰላማ ከሳቴ ብርሃን በመጀመርታ ስብከተ ወንጌል ጀመሩልን ብርሃነ ትምህርት ይዘንጻባርቁልን ትምህርት ሃይማኖት ክርስትና ማለት ትምህርት ወንጌል ዘርግሑልን ኣብ ኤርትራዩ ታሪኽ ንዕኡ ዘጉልሕ ምስክር ክህልዎ ስለ ዘሎ ድማ ኣብቲ አቡነ ሰላማ ከሳቴ ብርሃን ዘዕርፉላን ዝመረጽዋን ቦታ ማለት ዛግር ንስሞም ዘጸውዕ ከም ቅርሲ ዘገልግልን ቤተ ክርስቲያን ተሰሪሕሎም ይርከብ አቡነ ሰላማ ምስ ሰዓብቶም ኣብ ምትርጓምን ኣብ ምዕባል ቋንቋ ግዕዝን ዓቢተራት ጻዊቶም እዮም አክሱም ኮሎ ስርዓተ ግዕዝ ሰማይሩ ስለዝነበረ አቡነ ሰላማ ነቲ ግዕዝ ጽቡቕ ገይሩ ቀሲምዎ ጽቡቕ ገይሩ ምስ ፈለጦ ኣብ መጽሓፍቲ ምትርጓም ምን ሓለፍቲ ኣብ ምግባርን ከም ዘድሊ ስለዝረአየ ነቶም ዝያዳ ገደስ ዝኾኑ መጽሓፍታት ቀዳማይ ብምንታይ ጀሚሩ ቅዳሴ እግዚእ ዝተባሃለ መጽሓፍ ኣሎ ካብ ግሪኽ ናብ ግዕዝ ቅዳሴ ሐዋርያት ካብ ግሪኽ ናብ ግዕዝ መጽሐፍ ኪዳን ለተባለ ዘዓበየ መጽሐፍ ናይ ቤተ ክርስቲያን መሰራርሒ ካብ ግሪኽ ናብ ግዕዝ እዚኦም ናብ ግዕዝ ክቀይር ኮሎ ግን ወላ ፊደላቱን አበርክቶ ይነበረ ማለት አይኮነን ግዕዝ ጥራይ ፊደል ዝነበረ ግዕዝ ማለት ሓደ ማለት እዩ ወይ ቀዳማይ ቁጥር ሓደ ዝርከብ ማለት እዩ ግዕዝ ጥራይ ነይሩ ፊደልና ካዕብ ሳልስ ራብዕ ሓምስ ሳድስ ዝበሃሉ 6 ኣናበብቲ ገይሩሉ ሓደ ተነባቢ ጥራይ ዝነበረ 6 ኣናበብቲ ገይሩ በስቲ ዘዓበየሉ ዓዲ ማለት እዩ ምክንያቱ ኣብቲ ዝነበሮ መወለዶ ዓዱ ኣባ ሰላማ ከሳቴ ብርሃን ነዚ ድመስል ፊደላት እዩ ዘለዎም ነቲ ሓደ ግዕዝ ዝነበረ 6 መናበብቲ ብምወሳኽ ቁፅር እውን እንተኾነ ካብ ሓደ ክሳብ 100 ዘሎ ናይ ግሪኽ ኣሃዝ ከም ምዃኑ እዩ ዝንገር ብጀካ ተስዓታ ንትመስል እያ ናይ ግሪኽ ዘይኮነት እምበር ኩላተን ሕጂ ናይ ግሪኽ ኣሃዝ ክሪኦ ከለና ነዘናትና ኣሃዝ ይመስል እንታይ ወስኽለን ብላዕልን ብታሕትን ሕንጣጥ ገይረለን ከምዚ ገይሩ ካብ ሓደ ክሳብ 100 ኣሃዝ ኣዳልዩ ፊደል ድማ ግዕዝ ጥራይ ዝነበረ ተነባቢ ጥራይ ዝነበረ ኣናባቢ ገይሩሉ ነዚ እውን ኣብ ሓወልቲ መጠራ ከም እንሪኦ ሓወለተ ዘኣገበረ ዝብል ተጻሒፉ ክሳብ ሕጂ ይርከብ እዩ እዚ ንምንታይ ሓጊዝዎ እንተልና ንምትርጓም ኣባ ሰላማ ገይርዎ እኳ ንበል እምበር ኣባ ሰላማ ሓደ ሰብ እዩ ምስኡ ብዙሓት ኤርትራውያን እዮም ነይሮም እሱ ዘሰልጠኖም የማነ ጸጋሙ ኮይኖም ክዕግዙ ዝግብኦም ኣጸቢቖም ምሁራት ዓበይ ሰባት ነይሮም እዮም እዚኣቶም ኩላቶም ኮይኖም ሕጂ ነዚ መጽሓፍቲ ናብ ግዕዝ ስለዝተርጎሞ ሰብ ግዕዝ ቀልጢፉ ንኽቕበል እቲ ንብሎ ዘለና ፊደልን ኣሃዝን እንተኾነ እውን ብመልክዕ ንግድ ድዩ ብመልክዕ ክርስትና ድዩ ምስ ግሪኽ ርክብ ስለ ዝነበረና ካብዚ ናብ ግሪኽ ኸዱ ካብ ግሪኽ ነጆ ይመፁ ኣቑሑት ክለዋወጡ ቋንቋ ዳርጋ ተለሚዱ ነይሩ እዩ ተሓዝውን ተለሚዱ ነይሩ እዩ ንኸጽንዕዎ ንኸጽሕፍሉ ግዜ ይወሰደሎም በዚ ምክንያት ክርስትና ሃገርና ቀልጢፉ ተስፋፊዩ አቡነ ሰላማ ከሳቴ ብርሃን ኣብ ስግር መረብ ገዳም ደብረ መድኃኒት መስሪቶም ክነብሩ ድሕሪ ምጽናሕ ኣብ መበል 150 ዕድሚኦም ብዕለት 26 ሐምሌ 395 ዓመተ ምህረት ግዕዝ ዓረፉ
أبن سلامان صعبتهم بزخفتون بزفلمون عبي معرف بزحات سبخيان كاب سوريا جبسن رومان نام مدري إرتران ناموسو بزحات جراماتن سرعاتن مسرتو تاريخ كينوتي بقى تاريخ كابولودنا ولدو الناتا محلال فزورارس بمثلن قرصن بقرصن سندنين صبارقن يرغاغصن بحصر زبلن بقار اتا ب330 عام تمرت جز كاب جبصي زمصت 1679 عام زغبرت اب قدام ابن سلامة كساتي برهان زاغر تركب قداميت مسقل اخلت مراغاغصيتيا هو تي قداميتي كبلنا زخلسي ابا سلامة كساتي برهان كاب قدوس اثناتيوس كاب جبصي ገጽ በረከት ወይ በረከተ ገጽ ገሩ ተዋይዋ ስለዝመፀ ቅድመ ዚኣ መስቀል አይነበረና በዚ ዛ መስቀል ዚኣ ግን ናይ መጀመርታ መርአይ ብዙሕ መስቀል ሒዙ መጽ በሰላማ ብዙሕ መስቀል ሒዙ መስመፀ ካብቲ ብዙሕ መሳቅል ሕጂ ከም 40 ናይ ኦርቶዶክስ ተዋህዶ ቤተክርስቲያን ኮይና ኣብ ቅዱሳት መጻሕፍቲ ኣብቲ ኣድለስ ተባለ ኣብ ማህተም ከይተረፈ ተሳኢላ ትርከባላ ስለዚ ኣብቲ ግዜቲ ቀዳመይቲ መስቀል ስለዝነበረት ክሳብ ሕጂ እውን ካብተን ቀዳሞት مساكل أبز عد زعتوا إلا نقبلها ሃይማኖታዊ ታሪኽ ኤርትራ ብጽውጽዋይን ኣፈ ታሪኽን ዝግለጽ ዘይኮነ መጽሕፍቲ ዝሰነድዎ ገናውን ነተህልው ቅርጺ ተዓዚብካ ክትምስክር ዘኽእል ኣብ ርትዒ ዝተመርኮሰ እዩ ኤርትራ ገና ክትብጻሕ ክትደሰስ ክትስተማቕር ዘለዋ ሃገር እያ ናይ ታሪኽ ቅርሲ ናይ ሃይማኖትን ባህልን ቅርሲ ናይ ትውልዲ ቀዳሞት ሰባት ቅርስን ካልእን ኤርትራን ኣብ ኤርትራን